መዝሙር ዳዊት መበል 111 ምዕራፍ። ንእግዚኣብሄር ብምኽሪ ቅኑዓትን ማሕበርን ብምሉእ ልበይ ኣመስግኖ ኣለኹ። ግብሪ እግዚኣብሄር ዓብዩ፣ እቶም ብኡ ዝሕጐሱ ዅሎም ይምርምርዎ እዮም። ግብሩ ኽብርን ግርማን እዩ፣ ጽድቁ ኸኣ ንዘለኣለም ይነብር። ንተኣምራቱ መዘከርታ ገበሮ፣ እግዚኣብሄር መሓርን ርሕሩሕን እዩ። ንዝፈርህዎ ምግቢ ይህቦም፣ ኪዳኑ ንዘለኣለም ይዝክር። ርስቲ ኣህዛብ ብምሃቡ ሓይሊ ግብሩ ንህዝቡ ኣርኣዮ። ግብሪ ኣእዳዉ ሓቅን ፍርድን እዩ፣ ትእዛዙ ዅሉ ጽኑዕ እዩ። ንዘለኣለም ኣለም ጽኑዕ፣ ብሓቅን ብቕንዕናን እተገብረ እዩ። ንህዝቡ በጃ ሰደደሎም፣ ኪዳኑ ንዘለኣለም ኣዘዘ፣ ስሙ ቅዱስን ዘፍርህን እዩ። ፍርሃት እግዚኣብሄር መጀመርያ ጥበብ እዩ። ዝገብርዎ ዅሎም ሰናይ ልቦና ኣለዎም፣ ምስጋንኡ ንዘለኣለም ይነብር። መዝሙር ዳዊት መበል 112 ምዕራፍ። እቲ ንእግዚኣብሄር ዝፈርሆ ብትእዛዛቱ ኣዝዩ ባህ ዝብሎ ሰብ ብፁእ እዩ። ዘርኡ ኣብ ምድሪ ክስልጥን ወለዶ ቅኑዓት ክባርኽ እዩ። ሃብትን ጽጋብን ኣብ ቤቱ እዩ፣ ጽድቁ እውን ንዘለኣለም ይነብር። ንቕኑዓት ነቲ መሓርን ርሕሩሕን ጻድቕን ኣብ ጸልማት ብርሃን የውጽኣሎም። ዝርሕርሕን ዘለቅሕን ሰብ ብፁእ እዩ፣ ንሱ ንነገሩ ብፍርዲ ይፍጽሞ። ንዘለኣለም ኣይክናወጽን እዩ እሞ፣ መዘከርታ ጻድቕ ንዘለኣለም ይነብር። ክፋእ ወረ ኣይፈርህን፣ ልቡ ብእግዚኣብሄር ተወኪሉ ይጸንዕ። ልቡ ጽኑዕ እዩ፣ ትምኒቱ ኣብ ተጻረርቱ ክሳዕ ዝርኢ ኣይፈርህን። ዘረወ ንድኻታት ሃበ፣ ጽድቁ ንዘለኣለም ይነብር። ቀርኑ ብኽብሪ ልዕል ክብል እዩ። ረሲእ ነዚ ርእዩ ክሓርቕ፣ ኣስናኑ ክሕርቅምን ክማስንን፣ ትምኒት ረሲኣን ክጠፍእ እዩ። መዝሙር ዳዊት መበል 113 ምዕራፍ። ኣቱም ባሮት እግዚኣብሄር ኣመስግኑ፣ ንስም እግዚኣብሄር ኣመስግኑ። ስም እግዚኣብሄር ካብ ሕጂ ንዘለኣለም ይባረኽ። ካብ ምብራቕ ጸሓይ ክሳብ ምዕራብ ስም እግዚኣብሄር ይመስገን። እግዚኣብሄር ኣብ ልዕሊ ዅሎም ኣህዛብ ልዑል እዩ፣ ክብሩ ኸኣ ኣብ ልዕሊ ሰማያት እዩ። ነቲ ኣብ ላዕሊ ኣብ ዙፋኑ እተቐመጠ፣ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚኣብሄር ኣምላኽና ዝመስል መን እዩ? ምስ መሳፍንቲ፣ ምስቶም መሳፍንቲ ህዝቡ ከቐምጦስ፣ ንመስኪን ካብ ሓመድ የተንስኦ፣ ንድኻውን ካብ ድኹዒ የልዕሎ። ንመኻን ኣደ ቖልዓ ገይሩ ኣብ ቤት ብሓጎስ የንብራ። ሃሌሉያ። መዝሙር ዳዊት መበል 114 ምዕራፍ። እስራኤል ካብ ግብጺ፣ ቤት ያዕቆብ ካብቲ ቋንቋኡ ዘይስማዕ ህዝቢ ምስ ወጸ፣ ይሁዳ መቕደሱ፣ እስራኤል ግዝኣቱ ኾነ። ባሕሪ ሪኣቶ ሃደመት፣ ዮርዳኖስ ንድሕሪት ተመልሰ። ኣኽራን ከም ምድዓውል፣ ኮረቢት ከም ዕያውቲ ተሰራሰሩ። እቲ ባሕሪ፣ እንታይ ኮንኪ ሃደምኪ? ኣታ ዮርዳኖስከ ንድሕሪት እተመለስካ? ኣቱም ኣኽራን ከም እድዓውል፣ ኣቱም ኮረቢትሲ ከም ዕያውቲ እተሰራሰርኩም እንታይ ኮንኩም ኢኹም? ኣቲ ምድሪ ኣብ ቅድሚ እቲ ነኻውሕ ናብ ቀላያት፣ ንዓረ ናብ ማይ፣ ዓይኒ ማይ ዝለወጠ እግዚኣብሄር ኣምላኽ ያዕቆብ ኣንቀጥቅጢ። መዝሙር ዳዊት መበል 115 ምዕራፍ። ንኣና ኣይኮነን ወእግዚኣብሄር፣ ንኣና ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ። ስለምንታይ ኣህዛብ ኣበይ ደኣ ኣሎ ኣምላኾም ዝብሉና? ኣምላኽናስ ኣብ ሰማያት ኣሎ፣ ዝደልዮ ኩሉ ይገብር እዩ። ጣኦታት ኢድ ሰብ ዝገበርዎ ብሩርን ወርቅን እዩ። ኣፍ ኣለዎም ኣይዛረቡን፣ ኣዒንቲ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ኣፍንጫ ኣለዎም ኣየጭንዉን፣ ኢድ ኣለዎም ኣይድህስሱን፣ እግሪ ኣለዎም ኣይከዱን፣ ብጉረሮኦም ድማ ገለ እኳ ኣየድምጹን። እቶም ዝገብርዎምን ኣብኦም ዝውከሉን ኩሎም ከምኣቶም ክኾኑ እዮም። ኣታ እስራኤል፣ ኣብ እግዚኣብሄር ተወከል፣ ንሱ ረድኤቶምን ዋልታኦምን እዩ። ኣቱም ቤት ኣሮን ኣብ እግዚኣብሔር ተወከሉ፣ ንሱ ረድኤቶምን ዋልታኦምን እዩ። ኣቱም ንእግዚኣብሔር እትፈርህዎ ኣብ እግዚኣብሔር ተወከሉ፣ ንሱ ረድኤቶምን ዋልታኦምን እዩ። እግዚኣብሔር ዘከረና፣ ንሱ ክባርኽ፣ ንቤት እስራኤል ክባርኽ፣ ንቤት ኣሮን ክባርኻ እዩ። ነቶም ንእግዚኣብሔር ዝፈርሁ ንኣሽቱን ዓበይትን ክባርኾም እዩ። ንኣኹም ንውሉድኩምን እግዚኣብሔር የብዝሕኩም። በቲ ሰማይን ምድርን ዝገበረ እግዚኣብሔር እተባረኽኩም ኢኹም። ሰማያትሲ ናይ እግዚኣብሔር ሰማያት እዮም፣ ምድሪ ግን ንደቂ ሰብ ሃቦም። ሙታትን ናብ ስቕ ምባል ዝወርዱ ኩሎምን ንእግዚኣብሔር ኣየመስግንዎን እዮም። ንሕና ግና ካብ ሕጂ ክሳብ ዘለኣለም ንእግዚኣብሔር ከነመስግኖ ኢና። መዝሙር ዳዊት መበል 116 ምዕራፍ። ድምፀይን ምህላለይን ሰሚዑ እዩ እሞ ንእግዚኣብሔር ኣፍቅሮ እየ። እዝኑ ናባይ ኣድኒኑ እዩ እሞ ኩለን መዓልታተይ ናብኡ ክምህለል እየ። ማእሰር ሞት ከበበኒ፣ ጸበባ ሲኦል ሓዘኒ፣ ጭንቀትን መከራን ረኸብኩ። ሽዑ ኣነ፣ "ዎ ጎይታይ፣ ንነፍሰይ ኣድሕና" ኢለ ስም እግዚኣብሔር ጸዋዕኩ። እግዚኣብሔር ርሕሩሕን ጻድቕን እዩ፣ ኣምላኽና ኸኣ መሓሪ እዩ። እግዚኣብሔር ንገርህታት ይሕልዎም፣ ኣነ ተሸገርኩ፣ ንሱ እውን ኣድሓነኒ። ነፍሰየ፣ እግዚኣብሔር ሰናይ ገይሩልኪ እዩ እሞ ናብ ዕረፍትኺ ተመለሲ። ንነፍሰይ ካብ ሞት፣ ንዒንተይ ካብ ንብዓት፣ ንኣእጋረይ ካብ ምውዳቕ ኣድሒንካየን ኢኻ እሞ፣ ኣብ ቅድሚ እግዚኣብሔር ኣብ ሃገር ህያዋን ክመላለስ እየ። ኣመንኩ፣ ስለዚ ተዛረብኩ፣ ኣዝየ ተጨኒቐ ነበርኩ። ኣነ ብስባደይ ኩሉ ሰብ ሓሳዊ እዩ በልኩ። ኣብ ክንዲ እቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ውሬታ ክመልሰሉ እየ? ጽዋእ ምድሓን ክወስድ፣ ስም እግዚኣብሔር ድማ ክጽውዕ እየ። ንእግዚኣብሔር ኣብ ቅድሚ ኩሉ ህዝቡ መብጽዓይ ክፍጽም እየ። ኣብ ቅድሚ እግዚኣብሔር ሞት ቅዱሳኑ ክቡር እዩ። ዎ እግዚኣብሔር፣ ኣነ ባርያኻ እየ፣ ባርያኻ፣ ወዲ እታ ባርያኻ እየ። ማእስረይ ፈታሕካ፣ መስዋእቲ ምስጋና ክስዋኣልካ፣ ስም እግዚኣብሔር ከኣ ክጽውዕ እየ። ንእግዚኣብሔር ኣብ ቅድሚ ኩሉ ህዝቡ፣ ኣብ ኣጸደ ቤት እግዚኣብሔር፣ ኣብ ማእከልኪ ዎ የሩሳሌም፣ መብጽዓይ ክፍጽም እየ። መዝሙር ዳዊት መበል 117 ምዕራፍ። ኩልኹም ኣህዛብ ንእግዚኣብሔር ኣመስግንዎ፣ ኩልኹም ህዝብታት ወድስዎ። ጸጋኡ ኣባና ዓቢ እዩ እሞ፣ ሓቂ እግዚኣብሔር ድማ ንዘለኣለም ይነብር እዩ። መዝሙር ዳዊት መበል 118 ምዕራፍ። እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ምሕረቱ ንዘለኣለም ከም ዝነብር እስራኤል ይበል። ምሕረቱ ንዘለኣለም ከም ዝነብር ቤት ኣሮን ይበል። ምሕረቱ ንዘለኣለም ከም ዝነብር እቶም ንእግዚኣብሔር ዝፈርህዎ ይበሉ። ኣብ ጸበባይ ንእግዚኣብሔር ጸዋዕኩ፣ እግዚኣብሔር መለሰለይ፣ ኣርሓበለይ ድማ። እግዚኣብሔር ምሳዩ ኣይፈርህን፣ ሰብከ እንታይ ከይገብረኒ? እግዚኣብሔር ምሳዩ ረዳእየ እዩ፣ ኣብ ጸላእተይ ትምኒተይ ክርኢ እየ። ካብ ኣብ ሰብ ምውካልሲ ኣብ እግዚኣብሔር ምዕቋብ ይሓይሽ። ካብ ኣብ መሳፍንቲ ምውካልሲ ኣብ እግዚኣብሔር ምዕቋብ ይሓይሽ። ኩሎም ኣህዛብ ከበቡኒ፣ ብስም እግዚኣብሔር ክቆርጾም እየ። ከበቡኒ፣ እወ ከበቡኒ፣ ብስም እግዚኣብሔር ክቆርጾም እየ። ከም ህዝቢ ከበቡኒ፣ ከም ሓቂ ቆጥቋጥ ጠፍኡ፣ ብስም እግዚኣብሔር ክቆርጾም እየ። ከተውድቐኒ ኢልካ ኣዚኻ ደፋእካኒ፣ እግዚኣብሔር ግና ረድኣኒ። ሓይለይን መዝሙረይን እግዚኣብሔር እዩ፣ ንሱ እውን ምድሓነይ ኮነ። ኣብ ድንኳናት ጻድቕ ድምፂ እልልታን ምድሓንን ኣሎ። የማነቲ ኢድ እግዚኣብሔር ሓይሊ ትገብር። የማነቲ እግዚኣብሔር ልዕል ትበል። የማነቲ እግዚኣብሔር ሓይሊ ትገብር ኣላ። ብህይወት ክነብር እየ እምበር ኣይክመውትን። ግብሪ እግዚኣብሔር ከኣ ከዘንቱ እየ። እግዚኣብሔር ኣዝዩ ቀጽዓኒ፣ ንሞት ግን ኣይወፈየንን። ብእኤን ኣትየ ንእግዚኣብሔር ከመስግኖስ ደጌታት ጽድቂ ከፊቱለይ። ደገ እግዚኣብሔር እዚኣ እያ፣ ጻድቃን ብኣኣ ክኣትዉ እዮም። ሰሚዕካኒ መድሓነይ እውን ኮንካ ኢኻ እሞ ከመስግነካ እየ። ነዳቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እዚ ካብ እግዚኣብሔር ኮነ፣ ንዒንትና እውን ግሩም እዩ። እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣኣ ንተሓጐስን ባህ ይበለናን። ኦ እግዚኣብሄር ኣድሕን ኮታ፣ ኣታ እግዚኣብሄር ኣሰልጥን ኮታ። እቲ ብስም እግዚኣብሄር ዝመጽእ ብሩኽ እዩ። ካብ ቤት እግዚኣብሄር ንባርኸኩም ኣለና። እግዚኣብሄርሲ ኣምላኽ እዩ፣ ንሱ እውን ኣብርሃልና። ነቲ መስዋእቲ በዓል ዓመት ክሳዕ ኣቕርንቲ መሰውኢ ብገመድ እሰሩ። ንስኻ ኣምላኸይ ኢኻ፣ ኣመስግነካ፣ ዎ ኣምላኸይ፣ ልዕል ኣብለካ ኣለኹ። እግዚኣብሄር ሰናዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። መዝሙር ዳዊት መበል 119 ምዕራፍ። ብመገዶም ፍጹማት ዝኾኑ፣ ብሕጊ እግዚኣብሄር ዝመላለሱ ብፁዓን እዮም። ምስክራቱ ዝሕልዉ፣ ብምሉእ ልቢ ዝደልይዎ ብፁዓን እዮም። እከይ ኣይገብሩን፣ ብመገድታቱ ኸኣ ይመላለሱ። ኣጸቢቐ ምእንቲ ኽሕሎ ትእዛዛትካ ኣዘዝካ። ኣየ ስርዓታትካ ኽሕሉስ መገደይ እንተ ዝቐንዕ፣ ንኹሉ ትእዛዛትካ እንተ ዝቋመት፣ ሽዑ ኣይምሓፈርኩን። ፍርዲ ጽድቅኻ ምስ ዝተምሃርኩ፣ ብቕንዕና ልቢ ኸመስግነካ እየ። ስርዓታትካ ክሕሉ እየ፣ ፈጺምካ ኣይትሕደገኒ። ጎበዝ ንመገዱ ብምንታይ የንጽሃ? ከም ቃልካ ንነፍሱ ብምጥንቃቕ እዩ። ብምሉእ ልበይ እደልየካ ኣለኹ፣ ካብ ትእዛዛትካ ከየግልስ ኣይትሕደገኒ። ንኣኻ ምእንቲ ከይብድልሲ፣ ንቓልካ ኣብ ልበይ ዓቖርክዎ። ዎ እግዚኣብሄር፣ ንስኻ ብሩኽ ኢኻ፣ ስርዓታትካ መሃረኒ። ንኹሉ ፍርድታት ኣፍካ ብኸናፍረይ ኣዘንተኹ። ብመገዲ ምስክራትካ ከም ብኹሉ ሃብቲ ገይረ ተሓጐስኩ። ንትእዛዛትካ ኣስተንትኖ፣ ንመገድኻ እውን እቋመቶ ኣለኹ። ብስርዓታትካ ባህ እብል፣ ንቓልካ ኣይክርስዖን እየ። ብህይወት ክነብር፣ ቃልካ እውን ክሕሉስ፣ ንባርያኻ ሰናይ ግበረሉ። ኣብ ሕግኻ ተኣምራት ክርእስ ኣዒንቲ ክፈተለይ። ኣነ ኣብ ምድሪ ጋሻ እየ፣ ትእዛዛትካ ኣይትሕባኣለይ። ነፍሰይ ኩሉ ግዜ ፍርድኻ ብምንፋቕ ተቐጥቀጠት። ነቶም ትዕቢተኛታት፣ ነቶም ካብ ትእዛዛትካ ዘግልሱ ርጉማት ገናሕካ። ምስክራትካ ሓልየ እየ እሞ፣ ጸርፍን ንዕቀትን ኣርሕቐለይ። መሳፍንቲ ተቐሚጦም እኳ እንተሓመዩኒ፣ ባርያኻስ ብስርዓትካ የስተንትን ኣሎ። ምስክራትካ ድማ ባህታይን መኸርተይን እዮም። ነፍሰይ ኣብ ሓመድ ተጣበቐት፣ ከም ቃልካ ህያው ግበረኒ። መገደይ ኣዘንተኹ፣ ንስኻ እውን መለስካለይ፣ ስርዓታትካ መሃረኒ። ንተኣምራትካ ከስተንትኖስ፣ መገዲ ትእዛዛትካ ኣፍልጠኒ። ነፍሰይ ብሓዘን ትነብዕ ኣላ፣ ከም ቃልካ ኣደልድለኒ። መገዲ ሓሶት ኣርሕቐለይ፣ ሕግኻ እውን ብሳህልኻ ፍቐደለይ። መገዲ ሓቂ መረጽኩ፣ ፍርድታትካ ኣብ ቅድመይ ኣንበርኩ። ኣብ ምስክራትካ እጠብቕ፣ ዎ እግዚኣብሄር፣ ኣይተሕፍረኒ። ልበይ ምስ ኣግፋሕካ፣ ብመገዲ ትእዛዛትካ እጎዪ እየ። ዎ እግዚኣብሄር፣ መገዲ ስርዓትካ መሃረኒ፣ ክሳዕ መወዳእታ እውን ክሕልዎ እየ። ምስትውዓል ሃበኒ እሞ፣ ንሕግኻ ክሕልዎ፣ ብምሉእ ልበይ እውን ክገብሮ እየ። ብኡ ባህ ኢሉኒ እዩ እሞ፣ ብመገዲ ትእዛዛትካ ኣመላልሰኒ። ንልበይ ናብ ምስክራትካ እምበር፣ ናብ ስስዐ ገንዘብ ኣይተዘንብሎ። ንዒንተይ ካብ ምርኣይ ከንቱነት ምለሰን፣ ብመገድኻ ህያው ግበረኒ። ነቲ ናብ ፍርሃት ዝመርሕ ቃልካ ኣብ ባርያኻ ኣጽንዓዮ። ፍርድታትካ ሰናይ እዩ እሞ፣ ነቲ ዝፈርህዎ ጸርፊ ኣርሕቐለይ። እንሆ፣ ትእዛዛትካ እናፍቖ ኣለኹ፣ ብጽድቅኻ ህያው ግበረኒ። ወእግዚኣብሔር፣ ከምቲ ቃልካ ምሕረትካን ምድሓንካን ይምጽኣኒ። ኣብ ቃልካ ተወኪለ እየ እሞ፣ ነቲ ዝጸርፈኒ ምላሽ ክህቦ እየ። ንፍርድታትካ እጽብእ ኣለኹ እሞ፣ ነቲ ቃል ሓቂ ካብ ኣፈይ ፈጺምካ ኣይትግደፈኒ። ኣነ እውን ንሕግኻ ኣዘውቲረ ኩሉ ግዜ ንዘለኣለም ክሕልዎ እየ። ትእዛዛትካ ድማ ደልየ እየ እሞ፣ ብገፊሕ ቦታ ክመላለስ እየ። ኣብ ቅድሚ ነገስታት ከም ምስክራትካ ክዛረብ ኣይክሓፍርን ድማ እየ። በቲ ዘፍቅሮ ትእዛዛት እውን ባህ ክብል እየ። ኣእዳወይ ድማ ናብቲ ዘፍቅሮ ትእዛዛትካ ከልዕል፣ ስርዓታትካ ኸኣ ከስተንትን እየ። ነቲ ንባርያኻ ዝተስፈኻዮ ቃል ዘክር። ቃልካ ህያው ገይሩኒ እዩ እሞ፣ እዚ ኣብ መከራይ መጸናንዕየይ እዩ። ትዕቢተኛታት ኣዝዮም ኣላገጹለይ፣ ኣነ ግና ካብ ሕግኻ ኣየግለስኩን። ጎይታየ፣ ናይ ጥንቲ ፍርድታትካ እናሓሰብኩ እጸናናዕ ኣለኹ። ብሰሪ እቶም ሕግኻ ዝሓደጉ ረሲኣን ብቑጥዓ ተቓጸልኩ። ኣብ ቤት ግሽነተይ ስርዓታትካ መዝሙራተይ እዩ። ኦ እግዚኣብሄር፣ ብለይቲ ስምካ ሓሰብኩ፣ ሕግኻ እውን ሓለኹ። ትእዛዛትካ ሓልየ እየ እሞ፣ እዚ ዕድለይ ኮነ። ጐይታየ፣ ምሕላው ቃልካ ግደይ እዩ በልኩ። ብምሉእ ልበይ ኣባኻ እምህለል ኣለኹ፣ ከም ቃልካ መሓረኒ። ንመገደይ ሓሰብኩ፣ ኣእጋረይ እውን ናብ ምስክራትካ መለስኩ። ትእዛዛትካ ንምሕላው ቀልጠፍኩ እምበር ኣይደንጎኹን። ኣግማድ ረሲኣን ከበበኒ፣ ሕግኻ ግና ኣይረሳዕኩን። ስለቲ ጻድቕ ፍርድኻ ከመስግነካ፣ ፍርቂ ለይቲ ክትንስእ እየ። ኣነ ብጻይ እቶም ዝፈርሁኻ ኩሎም ትእዛዛትካ ዝሕልዉን እየ። ጐይታየ፣ ምድሪ ብጸጋኻ መሊኣ ኣላ፣ ስርዓታትካ መሃረኒ። ኦ እግዚኣብሄር፣ ከም ቃልካ ንባርያኻ ሰናይ ገበርካሉ። ትእዛዛትካ ኣሚነ ኣለኹ እሞ፣ ሰናይ ምስትውዓልን ፍልጠትን መሃረኒ። ከይተዋረድኩ ተጋጌኹ፣ ሕጂ ግና ቃልካ እሕሉ ኣለኹ። ንስኻ ሰናይ ኢኻ እሞ፣ ሰናይ ትገብር ኣሎኻ፣ ስርዓታትካ መሃረኒ። ትዕቢተኛታት ሓሶት ይፍሕሱለይ ኣለዉ፣ ኣነ ግና ብምሉእ ልበይ ትእዛዛትካ እሕሉ ኣለኹ። ልቦም ከም ስብሒ ረጎደ፣ ኣነ ግና ብሕግኻ ባህ እብል ኣለኹ። ስርዓታትካ ምእንቲ ክምህር ውርደተይ ሰናይ ኮነለይ። ካብ ኣእላፋት ወርቅን ብሩርንሲ ሕጊ ኣፍካ ይሕሸኒ። ኣእዳውካ ገበራን ሰርሓንን፣ ትእዛዛትካ ክምህርሲ ኣለብመኒ። ንቓልካ ተጸብየ እየ እሞ፣ እቶም ዝፈርሁኻ ሪኦምኒ ክሕጎሱ እዮም። ጐይታየ፣ ፍርድኻ ጽድቂ ምዃኑ፣ ብሓቅኻ እውን ከም ዘዋረድካኒ እፈልጥ ኣለኹ። ከምቲ ንባርያኻ ዝበልካዮ ቃል ጸጋኻ መጸናንዓኒ ይኹነኒ። ሕግኻ ደስታይ እዩ እሞ፣ ብህይወት ክነብርሲ ምሕረትካ ይውረደኒ። ዕቡያት ብሓሶት ጠውዮምኒ እዮም እሞ ይሕፈሩ፣ ኣነ ግና ትእዛዛትካ እስተንትን ኣለኹ። እቶም ዝፈርሁኻን ምስክራትካ ዝፈልጡን ናባይ ይመለሱ። ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን። ነፍሰይ ንምድሓን ትናፍቖ ኣላ፣ ንቓልካ እጽበዮ ኣለኹ። መኣስ ኢኻ እተጸናንዓኒ እናበልኩ ብናፍቖት ቃልካ ኣዒንተይ ሓመቓ። ከም ኣብ ትኪ ዘሎ ሓርቢ ኾንኩ፣ ስርዓታትካ ግና ኣይረሳዕኩን። መዓልትታት ባርያኻ ክንደይ እየን? ንሰጎግተይከ መኣዝ ኢኻ እትፈርዶም? እቶም ከም ሕግኻ ዘይነብሩ ትዕቢተኛታት ጉድጓድ ኳዓቱለይ። ኩሉ ትእዛዛትካ ሓቂ እዩ፣ ብዘይ ምኽንያት ይሰጉኒ ኣለዉ፣ ርድኣኒ። ካብ ምድሪ ከጥፍኡኒ ቅሩብ ተረፎም፣ ኣነ ግና ትእዛዛትካ ኣይሓደግኩን። ከም ጸጋኻ ህያው ግበረኒ፣ ኣነ እውን ምስክር ኣፍካ ክሕሉ እየ። ኦ እግዚኣብሄር፣ ቃልካ ንዘለኣለም ኣብ ሰማይ ጸኒዑ ኣሎ። ሓቅኻ ካብ ወለዶ ንወለዶ እዩ፣ ንምድሪ ኣጽኒዕካያ፣ ንሳ እውን ትነብር ኣላ። ብዘሎ ኩሉ ንኣኻ የገልግል እዩ እሞ፣ ክሳዕ ሎሚ ከም ሕጋጋትካ ቆይሙ ኣሎ። ሕግኻ ደስታይ እንተ ዘይነብርሲ፣ ዛጊት ብመከራይ ምጠፋእኩ ነይረ። ብኡ ህያው ጌርካኒ ኢኻ እሞ፣ ንትእዛዛትካ ከቶ ኣይክርስዖን እየ። ትእዛዛትካ ደልየ እየ እሞ፣ ናትካ እየ፣ ኣድሕነኒ። ረሲኣን ምእንቲ ከጥፍኡኒ ይጸናተዉኒ ኣለዉ፣ ኣነ ግና ንምስክራትካ እስተብህሎ ኣለኹ። ኩሉ ፍጽምነት መወዳእታ ርኤኹ፣ ትእዛዛትካ ግን ኣዝዩ ርሒብ እዩ። ንሕግኻ እምብዛ ኣፍቀርክዎ፣ ምሉእ መዓልቲ ኣስተንትኖ ኣለኹ። ትእዛዛትካ ንሓዋሩ ምሳይ እዩ እሞ፣ ሓለፋ ጸላእተይ ኣለብመኒ። ምስክራትካ ምስትንታነይ እዩ እሞ፣ ሓለፋ ኩሎም መምህራነይ ለባም ኮንኩ። ትእዛዛትካ ሓልየ እየ እሞ፣ ሓለፋ እቶም ሽማግሌታት ኣእምሮ ኣሎኒ። ቃልካ ምእንቲ ክሕሉስ፣ ኣእጋረይ ካብ ክፉእ ዘበለ መገዲ ከልከልኩ። ንስኻ ምሂርካኒ ኢኻ እሞ፣ ካብ ፍርድኻ ኣይርሕቕን እየ። ቃላትካ ንትንጋሐይ እምብዛ ጥዑም እዩ፣ ንኣፈይ ካብ መዓር ዝበለጸ ይምቅራ። ሳላ ትእዛዛትካ ኣእምሮ ረኸብኩ፣ ስለዚ ኩሉ መገዲ ሓሶት ጸላእኩ። ቃልካ ንእግረይ መብራህቲ፣ ንመገደይ ብርሃን እዩ። ንፍርድታት ጽድቂ ክሕሉ መሓልኩ፣ ኣጽናዕክዎ ኸኣ። ኣዝየ ተጨነቕኩ፣ ኦ እግዚኣብሄር፣ ከም ቃልካ ህያው ግበረኒ። ኦ እግዚኣብሄር፣ ፍርድታትካ መሃረኒ። እቲ ፈትየ ዘቕርበልካ መስዋእቲ ኣፈይ ባህ የብልካ። ነፍሰይ ኩሉ ግዜ ኣብ ኢደይ እያ፣ ኣነ ግን ሕግኻ ኣይርስዕን እየ። ረሲኣን መፈንጠርያ ኣጻወዱለይ፣ ኣነ ግና ካብ ትእዛዛትካ ኣየግለስኩን። ምስክራትካ ሓጎስ ልበይ እዩ እሞ፣ ንዘለኣለም ርስተይ ገበርክዎ። ስርዓታትካ ንሓዋሩ ክሳዕ መወዳእታ ክገብር ልበይ ኣድነንኩ። ክልተ ዝልቦም ጸላእኩ፣ ሕግኻ ግን ፈተኹ። ንስኻ መዕቆብየይን ዋልታየን ኢኻ፣ ብቓልካ ተስፋ እገብር ኣለኹ። ትእዛዛትካ ኣምላኸይ ክሕሉስ፣ ኣቱም ሕሱማት ካባይ ርሓቑ። ብህይወት ክነብርሲ ከም ቃልካ ደግፈኒ፣ ብተስፋይ ድማ ኣይተሕፍረኒ። ምእንቲ ክድሕን ደግፈኒ፣ ንስርዓታትካ እውን ኩሉ ግዜ ክቋመቶ እየ። ተንኮሎም ሓሶቶም እዩ እሞ፣ ነቶም ካብ ስርዓታትካ ዘግልሱ ኩሎም ትረግጾም። ንስኻ ንኹሎም ረሲኣን ምድሪ ከም ሓርጺ ሓጺን ትጉሕፎም። ስለዚ ንምስክራትካ ኣፍቀርኩ። ካብ ስምባድካ እተላዕለ ስጋይ ይርዕድ፣ ፍርድኻ እውን የሸብረኒ ኣሎ። ፍርድን ጽድቅን እገብር ኣለኹ፣ ነቶም ጠቓዕተይ ኣሕሊፍካ ኣይትሃበኒ። ንባርያኻ ብሰናይ ተውሕሶ፣ ዕቡያት ክጠቕዑኒ ኣይትፍቀደሎም። ኣዒንተይ ብናፍቖት ምድሓንካ ቃል ጽድቅኻ ንሓመቓ። ከም ጸጋኻ ንባርያኻ ግበረሉ፣ ስርዓታትካ ኸኣ ኣምሃረኒ። ኣነ ባርያኻ እየ፣ ምስክራትካ ክፈልጥሲ ኣእምሮ ሃበኒ። ሕግኻ ኣፍሪሶም እዮም እሞ፣ እግዚኣብሄር ግብሩ ዝገብረሉ ግዜ እዩ። ስለዚ ንትእዛዛትካ ካብ ወርቂ፣ ካብ ጽሩይ ወርቂ ኣብሊጸ እፈትዎ ኣለኹ። ስለዚ ትእዛዛትካ ዘበለ ኩሉ ቅኑዕ ምዃኑ እቖጽሮ፣ መገዲ ሓሶት ዘበለ ኸኣ እጸልኦ ኣለኹ። ምስክራትካ መስተንክር እዩ፣ ስለዚ ነፍሰይ ትሕልዎ። ምኽፋት ቃልካ የብርህ፣ ንገርህታት ኣእምሮ ይህብ። ትእዛዛትካ ናፊቐ እየ እሞ፣ ኣፈይ ሃህ ኣቢለ እህህ እብል ኣለኹ። ከምቲ ነቶም ስምካ ዝፈትዉ እትገብረሎም፣ ተመለሰንን መሓረንን። ንስጉምተይ ኣብ ቃልካ ኣጽንዓዮ፣ እከይ ድማ ከቶ ኣይምለኸኒ። ካብ መጥቃዕቲ ሰብ ተበጀወኒ፣ ኣነ እውን ትእዛዛትካ ክሕሉ እየ። ገጽካ ንባርያኻ ኣብርሃሉ፣ ስርዓታትካ ኸኣ መሃረኒ። ሕግኻ ኣይሕልዉን እዮም እሞ፣ ኣዒንተይ ወሓዚ ማይ የፍስሳ ኣለዋ። ዎ እግዚኣብሄር፣ ንስኻ ጻድቕ ኢኻ፣ ፍርድኻ ድማ ቅኑዕ እዩ። ብጽድቅን ዕዙዝን ሓቅን ምስክራትካ ኣዘዝካ። ተጻረርተይ ቃልካ ረሲዖም እዮም እሞ፣ ቅንኣተይ ይበልዓኒ ኣሎ። ቃልካ ኣዝዩ ጽሩይ እዩ፣ ባርያኻ እውን የፍቅሮ ኣሎ። ኣነ ንኡስን ንዕቑን እየ፣ ትእዛዛትካ ግና ኣይረሳዕኩን። ጽድቅኻ ናይ ዘለኣለም ጽድቂ እዩ፣ ሕግኻ እውን ሓቂ እዩ። መከራን ሽጋርን ረኸበኒ፣ ትእዛዛትካ ግና ደስታይ እዩ። ምስክራትካ ንዘለኣለም ጽድቂ እዩ፣ ኣእምሮ ሃበኒ እሞ ብህይወት ክነብር እየ። ብምሉእ ልበይ እምህለል ኣለኹ፣ እግዚኣብሄር ምለሰለይ፣ ስርዓታትካ ክሕሉ እየ። ናባኻ ተማህለልኩ፣ ኣድሕነኒ፣ ምስክራትካ እውን ክሕሉ እየ። ቅድሚ ወጋሕታ መጺአ እኔኹ፣ ንቓልካ እጽበ እኔኹ። ንቓልካ ከስተንትንሲ ኣዒንተይ ነቶም ናይ ለይቲ ሓለውቲ ቀደማኦም። ከም ሳህልኻ ድምጸይ ስማዕ፣ ዎ እግዚኣብሄር፣ ከም ፍቓድካ ህያው ግበረኒ። ንሕሰም ዝስዕቡ ይቐርቡ ኣለዉ፣ ካብ ሕግኻ ረሓቑ። ዎ እግዚኣብሄር፣ ቀረባ ኢኻ፣ ኩሉ ትእዛዛትካ ኸኣ ሓቂ እዩ። ንዘለኣለም ከም ዝመስረትካዮ ካብ ጥንቲ ጀሚረ ብምስክራትካ ፈለጥኩ። ሕግኻ ኣይረሳዕኹን እሞ መከራይ ርኢኻ ኣናግፈኒ። ጠበቓይ ኩን እሞ ተበጀወኒ፣ ከም ቃልካ ህያው ግበረኒ። ረሲኣን ስርዓታትካ ኣይደለዩን እዮም እሞ ምድሓንካ ካብኦም ረሓቐ። ዎ እግዚኣብሄር፣ ርሕራሔኻ ዓቢ እዩ፣ ከም ፍርድኻ ህያው ግበረኒ። ሰጎግተይን ተጻረርተይን ብዙሓት እዮም፣ ኣነ ካብ ምስክራትካ ኣየግለስኩን። ቃልካ ኣይሕልዉን እዮም እሞ ንጠለምተይ ርእየ ፈንፈንክዎም። ዎ እግዚኣብሄር፣ ንትእዛዛትካ ከም ዘፍቅሮ ርእየ፣ ከም ሳህልኻ ህያው ግበረኒ። ብዘሎ ቃልካ ሓቂ እዩ፣ ኩሉ ፍርዲ ጽድቅኻ ድማ ንዘለኣለም ይነብር። መሳፍንቲ ብዘይ ምኽንያት ሰጎጉኒ፣ ልበይ ግና ቃልካ እዩ ዝፈርህ። ከምቲ ብዙሕ ምርኮ ዝማረኸ ብቓልካ ባህ ይብለኒ ኣሎ። ንሓሶት እጸልኦን እፍንፍኖን፣ ንሕግኻ ግና ኣፍቅሮ ኣለኹ። ስለዚ ጽድቂ ፍርድኻ ካብ መዓልቲ ሸውዓተ ሳዕ ኣመስግነካ ኣለኹ። እቶም ሕግኻ ዘፍቅሩ ብዙሕ ሰላም ኣለዎም፣ ዘዕንቅፎም ከኣ የልቦን። ዎ እግዚኣብሄር፣ ንምድሓንካ ተጸበኽዎ፣ ትእዛዛትካ ድማ ገበርኩ። ነፍሰይ ንምስክራትካ ሓለወቶ፣ ኣዝየ እውን ኣፍቅሮ ኣለኹ። ኩሉ መገደይ ኣብ ቅድሜኻ እዩ እሞ፣ ትእዛዛትካን ምስክራትካን ሓለኹ። ዎ እግዚኣብሄር፣ ኣውያተይ ኣብ ቅድሜኻ ይብጻሕ፣ ከም ቃልካ ኣእምሮ ሃበኒ። ምህለላይ ኣብ ቅድሜኻ ይብጻሕ፣ ከም ቃልካ ኣናግፈኒ። ስርዓታትካ ምሂርካኒ ኢኻ እሞ፣ ከናፍረይ ምስጋናኻ ከፈልፍላ እየን። ኩሉ ትእዛዛትካ ጽድቂ እዩ እሞ፣ ልሳነይ ንቓልካ ክትነግር እያ። ትእዛዛትካ ሓርየ እየ እሞ፣ ኢድካ ረዳኢተይ ትኹን። ጐይታየ፣ ምድሓንካ እናፍቕ ኣለኹ፣ ሕግኻ እውን ደስታይ እዩ። ንነፍሰይ ህያው ግበራ፣ ንሳ ኸኣ ከተመስግነካ እያ፣ ፍርድታትካ እውን ይርዳኣኒ። ከም ጥፍእቲ በጊዕ ተባረርኩ፣ ትእዛዛትካ ኣይረሳዕኩን እሞ፣ ንባርያኻ። መዝሙር ዳዊት መበል 120 ምዕራፍ። ብጸበባይ ናብ እግዚኣብሔር ኣእወኹ፣ ንሱ እውን መለሰለይ። ኦ እግዚኣብሔር፣ ንነፍሰይ ካብ ሓሳዊት ከንፈር፣ ካብ መስላታ መልሓስ ኣናግፋ። ኣቲ ወስላታ መልሓስ፣ እንታይ ክህቡኺ፣ እንታይስ ክውስኹኺ እዮም? ናይ ጅግና በላሕቲ ፍላጻ ምስ ጓህሪ ሰራው። ወይለይ ኣብ ሜሴክ እሰፍር፣ ኣብ ማእከል ድንኳናት ቄዳር እነብር ኣለኹ። ነፍሰይ ምስቶም ሰላም ዝጸልኡ ብዙሕ ግዜ ነበረት። ኣነስ ሰላማዊ እየ፣ ንሳቶም ግና እንተተዛረብኩ ንውግእ ይስለፉ ኣለዉ።